ሰላም ክቡራት ተኸታተልቲ መደባት ሃርሞኒ ሜድያ፣ ከመይ ቀኒኹም? ብፍላይ ከኣ ተኸታተልቲ ዜና መጽሔት። ዜና መጽሔት ከምቲ ትፈልጥዎ ንስኹም እትሓቱና ሕቶታት ንሕና ድማ ኣብ ዝምልከቶ ኣካል ሓቲትና መልሲ እንቕርበሉ መደብ እዩ። ስለዚ ነዚ መደብ እዚ ኩላህና ፍልጠት እንቐስመሉ መደብ እዩ እሞ ክትሳተፉ እንዳተማሕጸንኩ፣ ገለ ካብ ተዓዘብትና ዝሓተቱና ሕቶታት ኣሎ። ነዝን ካልእን መልሲ ሒዝና ኻልድ ዓብዱ ኣብ ስቱድዮ ይጽበየና ኣሎ። ናብኡ ከብለኩም እየ። ሰናይ ምክትታል። ክቡራት ተኸታተልቲ፣ ከመይ ትቕንዩ? እዚ እቲ ኩሉ ሻዕ ኣብ ሰሙን ሓደ ግዜ ነቕርበልኩም ዘለና ዜና መጽሔት ኮይኑ፣ ኣብዚ ሰሙን እዚ ክልተ ርእስትን ከምኡ እውን ካብ ተዓዘብቲ ዝመጸና ሕቶታት ክንምልስ ኢና። ንሎሚ ቀሪበዮ ዘለኹ ርእስቲ ክልተ እዩ። እቲ ሓደ ቀዳማይ፣ እቲ ብብዝሒ ሕቶታትኩም እውን ኣብኡ ዘተኩር ስለ ዝኾነ፣ ኣገዳሲ ነጥቢ ኣብ ጉዳይ ኢሚግሬሽን ብሃገር ደረጃ እውን ይካየድ ስለ ዘሎ፣ እሱ እንታይ ምዃኑ ክንዛረብ ኢና። እቲ ካልኣይ ከኣኒ ብዛዕባ ኣብ ሽወደን መጺኹም ናትኩም ትካል ንምግባር ትፍትኑ ዘለኹም ኣሕዋት ዝተባባዕ ሓሳብ ኮይኑ፣ ንዕኡ ዝምልከት ክርከብ ዝከኣል ሓገዛትን ንዕኡ ዝምልከት ከኣ ካበይ እንታይ ክትረኽቡ ትኽእሉ፣ ከመይ ክትገብሩ ትኽእሉ፣ ዘጋጥም ዘሎ ጌጋታት ዝተደወለልና እውን ስለ ዘሎ፣ ዘጋጥም ዘሎ ጌጋታት እውን ስለ ዘሎ ኣብቲ ናይ ኩንትራት ኣጸሓሕፋን ምስኡ ተተሓሒዙ ዝኸይድን ነዚ ዝምልከት እውን ክንብል ኢና። ኣብ መጨረሻ ከኣ ካባኹም ዝመጹ ሕቶታት ክንምልስ ኢና። ናብቲ ንሎሚ ኣዳሊናዮ ዘለና ቀዳማይ ኣርእስቲ ክንኣቱ ከለና፣ ብደረጃ ሃገር ሽወደን ዓቢ ኣካታዒ ዝኾነ ጉዳይ ኣብ ሕቶ ሚግሬሽን ተላዒሉ ኣሎ። እሱ ኸኣ እንታይ እዩ? እተን ፖለቲካውያን ውድባት ናይዚ ዓዲ ሕጂ ፈጢረንኦ ዘለዋ መንግስቲ ናይ ልፍንቲ መንግስቲ እዩ። እዚ ናይ ልፍንቲ መንግስቲ እዚ ኸኣ ኣብ ጃንዋሪ ብዝተገብረ ጃንዋሪ ኣፍጣል ዝበሃል ውዕል ብኡ መሰረት እዮም መንግስቲ ከቑሙ ክኢሎም። እሱ እንታይ ማለት እዩ? ኩለን እተን ፖለቲካዊ ፓርትታት ተኣኻኺበን ድምፀን ሓቢሩ እዩ መንግስቲ ንክኸውን በቒዑ ነይሩ። ኣብቲ ውዕላት ብዙሕ ነጥብታት ዘለዎ ውዕል ነይሩ። እዚ እዚ እንተተገይሩልና ክንድግፈኩም ኢና ብዝበሃል ዝኣተውዎ ውዕል እዩ ነይሩ። ስለዚ ኣብዚ ሰሙን እዚ ኣብ ሽወደን ኣዘራራቢ ኮይኑ ዘሎ እንታይ እዩ? ናይ ሊበራል ፓርቲ ሰልፊ መራሒት ዝኾነት ኒያንኮ ሳቡኒ ትበሃል፣ እሳ ዝሃበቶ ዘረባ ኣዘራራቢ ኮይኑ ቀንዩ። እሱ ኸኣ እንታይ እዩ? እንድሕር ደኣ ብፍላይ ኣብዚ ሓድሽ ሕጊ ክጸድቕ ዝበሃል ዘሎ ናይ ኢሚግሬሽን ቅድሚ ሕጂ ተሪፉ ዝነበረ ክኣቱ ኣለዎ ተባሂሉ ብሚልዮ ፓርቲን ብኻልኦት ፓርትታትን ዝተደገፈ ሓሳብ እቲ ብሰብኣውነት ዝበሃል ማለት እዩ። እቲ ብሰብኣውነት ዝበሃል ሁማኒታሪያን ግራውንድ ፍቓድ ናይ ምሃብ ኣብዚ ግዜያዊ ሕጊ ተሪፉ ነይሩ እዩ። እዚ ግዜያዊ ሕጊ ተሪፉ ናብ ቀዋሚ ሕጊ ክቕየር ኣብ ዝበሃለሉ ዘሎ፣ እዚ ሕጊ እዚ ክምለስ ብዙሓት ተሰማሚዐን ናብኡ ገጸን ይኸዳ ስለ ዘለዋ፣ ኣብኡ ኣብ ዝኸዳሉ ዘለዋ ግዜ ኸኣ ነዚ ሰልፊ ሊበራል ፓርቲ ንጹር ዝኾነ መግለጺ ወይ ዴፊኒሽን ስለ ዘይተዋሃቦ፣ ንመን እዩ ዘካትት፣ ንመን እዩ ዘእቱ? በዚ ኢልኩሞ ዘለኹም ብዙሓት ሰባት ኣብዚ ንኽተርፉ ዕድል ክህብ ስለ ዝኾነ፣ እዚ እንድሕር ደኣ ዘይተነጺሩልና፣ ንሕና ካብቲ ኣቲናዮ ዘለና ልፍንቲ ክንስሕብ ኢና እብሉ ኣለዉ። ክንስሕብ ኢና ማለት ከኣኒ መንግስቲ ኣይህሉን ማለት እዩ። ኣብዚ ዓዲ ዳግማይ ምርጫ ምግባር እዩ፣ ብዙሕ ኮለል እዩ ዝህልዎ። ስለዚ ናብ ከምኡ ንኸይክየድ ክግበሩ ዘለዎም ነገራት ነዚ ንሓቶ ዘለና ንጹር መልሲ ክወሃበና ኣለዎ። ብንጹር መነመን እዮም በዚ ሰብኣውነት ዝበሃል ዝኣትዉ፣ ኣብኡ ተኻቲቶም ዘለዉስ ኣየኖት እዮም ዝብል ሕቶ ተላዒሉ ኣሎ። ነዚ ከኣኒ እቶም ፓርትታት ሕጂ ቁሩብ ናይ ኢሚግሬሽን ሚኒስተር ናይዚ ዓዲ ኣንፈት ሂቡ ትማሊ እንታይ ኢሉ? ኦኬ፣ ንልዝብ ኣፍ ደገ ከፊቱ። ካብ ካልኣይ መንግስቲ ፋሕ ኣቢልና ምርጫን ካልእ እንብል ኣብዚ ተባሂሉ ዘሎ ሕድገታት ክግበር ይከኣል እዩ። እንታይ ማለት እዩ ኢሉ ኣቕሪቡ እሱ። እዚ ዝበሃል ዘሎ ሲ ንኹሉ ኣይኮነን። ኣዝዮም ውሑዳት እዮም ዝወስዱ ፍቓድ። ሕጂ እንታይ እዩ ዘርእየካ እቲ ፖለቲካ ናይ ኢሚግሬሽን? ብዝሒ ስደተኛታት ኣብዚ ዘለዉ በዚ ምኽንያት ክተርፉ ዝኽእሉ ስለ ዝበዝሑ፣ እዚ ጉዳይ እዚ ክጸብብ ኣለዎ። እዚ ናይ በዓል ኒያንኮ ሳቡኒ ርእይቶ ክኸውን ከሎ፣ በቲ ሓደ ሸነኽ ከኣ ሚልዮ ፓርቲየት ኖ፣ እዚ ጉዳይ እዚ እንድሕር ደኣ ኣብኡ ሕድገት ተገይሩ እሳቶም እውን ንዕኡ ክቕበልዎ ከም ዘይኮኑ፣ ስለዚ እቲ ናይ ጃንዋሪ ውዕል ኣብ ሓደጋ ይኣቱ ኣሎ ማለት እዩ። እዚ ብሓደጋ ኣትዩ ማለት መንግስቲ ኣይህሉን፣ መንግስቲ ይፈርስ እሞ ከም ብሓድሽ ናብ ምርጫን ናብ ካልእ ንኽየድ። ስለዚ ናብዚ ንኸይክየድ ተባሂሉ ጉዳይ ስደተኛታት ሓደ ካብቲ ዓብዪ ኣጀንዳ፣ ጉዳይ ናይ ሚግሬሽን ዓቢ ኣጀንዳ ስለ ዝኾነ፣ ካብኡ ናብኡ ኸዓ እታ ተካትዕ ደላ ነጥቢ ብሰብኣውነት ዝበሃል ነገር ሕጂ ክፉት ገዲፍኩሞ ኣለኹም። ብኡ ምኽንያት ብዙሕ ሰብ ክወስድ እዩ፣ ብንጹር ይቆመጠልና ዝብል ሓሳባት ብሊበራል ፓርቲ መራሒት ኒያንኮ ሳቡኒ ቀሪቡ፣ ንዕኡ እዮም ከዓ ዝካትዕሉ ዘለዉ። መጀመርያ ዝሓለፈ ኣብ ናይ ቀዳም ኢንተርቪው ዝገበሮ ቀዳማይ ሚኒስተር ናይዚ ሃገር እንታይ ኢሉ ነይሩ? ኖ፣ እዚ ጉዳይ እዚ ደጊምና ንሪኦ ነገር ኣይኮነን፣ እቲ ውዕል ካብኡ እውን ኣይረሓቕናን እዩ ነይሩ። ሕጂ ግን ትማሊ ናይ ሚግሬሽን ሚኒስተር ናይቲ ብስልጣን ዘሎ መንግስቲ ናይቲ ልፍንቲ ንዕኡ ናብ ኔጎሽዬሽን ክኣቱ ከም ዝኽእል ብንጹር ከቕርብዎ ምዃኖም፣ ብዙሕ ሰብ ከዓ በዚ ፍቓድ ክረክብ ክኽእል ከም ዘይኮነ ኣንፈት ሂቡ። እቲ ናይ መንግስቲ ፍሪስካ ሓድሽ ምርጫ ምኻድ ግን ከም ኣማራጺ ዝምረጽ ስለ ዘይኮነ ክንሓስቦ ከም ዘይብልና ዝብል ርእይቶ እውን ትማሊ ሂቡ ነይሩ። ኣብዚ ከም ሕብረተሰብ፣ ከም ኣካል ነበርቲ ናይዚ ሃገር ክንርድኦ ዘለና ነጥብታት እንታይ እዩ? ንኣብነት እዚ ዝዝረብ ዘሎ ዘረባ ብዛዕባ መጻኢናን መጻኢ ናይ ካልኦት ሕብረተሰብናን ከም ናትና ዓይነት ድሕረ ባይታን ዘለዎም እዩ። ስለዚ ኣብዚ ጉዳይ እዚ ኣየናይ ፖለቲካዊ ሰልፊ እንታይ ዓይነት ርእይቶ ኣለዎ፣ ኣበየናይ ጉዳይ ንዓና ዝትንክፍ ኣየናይ ዝሓሸ ውድብ እዩ ዘሎ ክንፈልጥ ኣገዳሲ ይኸውን። ነዚ ዝምልከት ስፍሕ ዝበለ ካልእ ግዜ ብኻልእ መልክዕ ነቕርቦ መደባት ክህልወና እዩ። ሌላ ምስ ፖለቲካዊ ሰልፍታት ናይዚ ሃገርን ካልእ ብዛዕባ ምርጫ ዝምልከትን ኣብ መስርሕ ዘሎ ስራሓት ኣሎ፣ ኣብኡ ብዝርዝር ክንምለሶ ኢና። ኣብዚ ጉዳይ እዚ ተላዒሉ ዘሎ ግን ብዙሓት ሰባት ፍቓድ ክወስድሉ ዝኽእሉ ዕድል ተተፈጢሩ፣ ነዚ ኣይንድግፎን ኢና፣ እቲ ናይ ጃንዋሪ ውዕልና ከምኡ ኣይብልን እዩ፣ ካብኡ ክንስሕብ ኢና ዝብሉ ዘለዉ ሊበራል ፓርቲ ብኒያንኮ ሳቡኒ እዮም። እቶም ካልኦት ከኣ ኖ፣ እዚ ሰብኣውነት ክቕጽል ኣለዎ ዝብሉ ከኣ ኣለዉ። ነዚ ብግምት ኣእቲና ኣየናይ ውድብ እንታይ ዓይነት ፖለቲካዊ ኣጀንዳ ሒዙ ኸይድ ኣሎ፣ ኣየናይ የርብሓካ፣ ኣየናይ የርብሓካን ፈሊጥካ ኣብ ዝካየዱ ሃገራዊ ምርጫታት ከኣ ክትሳተፈሉ ትኽእል ፖለቲካዊ መዐየሪ ክህልወና ምእንቲ ነዚ እውን ብኣቓልቦ ክንጥምት እግረ መንገደይ ይላቦ። ስለዚ ብሃገር ደረጃ ኣብ ዝግበር ዘሎ ቀዋሚ ሕጊ ናይ ምጽዳቕ መስርሕ ዝለዓሉ ዘለዉ ክትዓት ከምዚ እንዳኣከብና እንዳምጻእና እውን ክንሕብረኩም ኢና። ስለዚ ናይዚ ሰሙን ዝዓበየ ናይ ሚግሬሽን ጉዳይ ዝነበረ እዚ ኮይኑ፣ ምስኡ ብዝተሓሓዝ መንገዲ ከኣኒ፣ ምናልባት ክልተ ወስ ክንብለን፣ ክልተ ሓበሬታታት ብብዝሒ ክንሕተተን ዝቐነና፣ ክልተ፣ ፍቓድ ናይ ምንዋሕ፣ ግዜያዊ ፍቓድ ካብ ዝመጽእ ንኔው፣ ፍቓድ ናይ ምንዋሕ ዝሓቱ ሰባት ክልተ እዮም። እቶም ሓደ ብሓዳር መጺኦም ከም ቀደም ዝነበረ ናይ 2 ዓመት ነይሮም፣ ቀዋሚ ንኸቐይሩ ዘመልክቱ ሰባት፣ ከመልክቱ እንተኾይኖም፣ እታ ፍቓዶም ንኽትወድቕ ትሕቲ 30 መዓልቲ ክተርፋ ኣለዎ፣ ወይ 29 ወይ 27 ወይ 26 መዓልቲ ክተርፋ ኣለዎ። 31 መዓልቲ ወይ እውን 40 መዓልቲ ተሪፍዋ ከሎ ከተመልክት ኣይትኽእልን ኢኻ፣ እቲ ሲስተም ኣይከፍተልካን እዩ። እዚኣ ንብመርዓ ዝመጹ ጥራሕ። ንዕቑባ ሓቲቶም ግዜያዊ ፍቓድ ተዋሂቦም ዝነበሩ ከመልክቱ ዝደልዩ ሰባት ግን 2 ወርሒ ተሪፍዎ ከሎ ከመልክቱ ይኽእሉ እዮም። እዚ ኸኣ ብቋንቋ ትግርኛ እውን ተጻሒፉ ኣሎ ኣብቲ መርበብ ሓበሬታ። ከምቲ ኩሉ ሻዕ ንብሎ ናብቲ ምንጪ ኣቲኻ ምውካስ ኣገዳሲ ይኸውን። እዚአን ግን ክልቲኤን እግረ መንገደይ ወስ ከብለልኩም። ብዕቑባ ሓቲትኩም ፍቓድ ዝወሰድኩም መናውሒ ክትሓቱ 2 ወርሒ ክተርፎ ከሎ ካብ 2 ወርሒ ንታሕቲ ተመልክቱ። ብሓዳር መጺኹም ግን መናውሒ ተመልክቱ፣ ቀዋሚ ይኹነልና ኢልኩም ትሓቱ ሰባት ከኣ ትሕቲ 30 መዓልቲ ክህልዎ ኣለዎ። ብብዝሒ ብተደጋጋሚ ነገር ዝመጸና ሕቶ ስለ ዝኾነ፣ ካልእ እቲ ተሪፉ ዘሎ ሕቶታት ክንምለሶ ኢና ኣብ ካልኣይ። እቲ ካልኣይ ነጥቢ፣ ኣብ ሽወደን ምስ መጻኻ ኩሉ ሰብ ተቖጺሩ ክሰርሕ ዝደሊ ኣሎ፣ ስራሕ ተማሂሩ ሙያ ሒዙ ዝኸይድ፣ ናቱ ትካል ክኸፍት ዝደሊ ሰብ ኣሎ። ናቱ ትካል ክኸፍት ድልየት ጥራሕ ሃልይዎ ኣፍልጦ ዘይብሉ ሰብ ምኽሪ ክረኽበሉ ዝኽእል ከኣ ትካላት ኣለዉ። ካብኣቶም ንኣብነት ፎሬታገር ሴንትሩም ዝበሃሉ ኣለዉ፣ ወይ ኣልሚ ዝበሃሉ ኣለዉ። ኣብኦም ኬድካ ብቋንቋኻ ቆጸራ ሒዝካ ቀዳማይ እቲ ሓሳብካ ተቕርቦ። ኣብዚ ፊዚቢሊቲ ስታዲ ዝበሃል ኣሎ፣ ፕሮፖዛል ኣብ ፌሽ ፕላን ዝበሃል ከተቕርቦ ኣለካ። እሱ ኣቕሪብካ ዕዉት ድዩ ኣይዕዉትን፣ እቲ ስራሕ ከርብሕ ይኽእል ድዩ ኣይክእልን፣ መን እዮም ዓማዊልካ፣ ብኸመይ ዕዳጋ ትረክብ፣ እንታይ ትገብር፣ ኣብ ወረቐት ናይ ምስፋር መስርሕ ኣሎ። እዚ ክኸብደካ ስለ ዝኽእል ዝሕግዙ ኣካላት ኣለዉ። ክትገዝኦ ትደሊ ትካል ወይ እውን ኣብ ዘሎ ትካል ክትኣቱ ትደሊ ኸዓ ሳንደራዕ ኢልካ ደይ ምእታው። ብዙሓት ሰባት ኣብ ክሳራ ዝኣትዉ ስለ ዘለዉ ኣቐዲምካ ሬቪሰርስ ኣለዉ፣ ኣብዚ ኣካውንታንትስ ኣለዉ፣ ኣብዚ ብቋንቋ ትግርኛ ኣገልግሎት ዝህቡ እውን ኣለዉ። ኣብ ዝቕጽል መደባትና ከነፋልጦም ኢና። ብዙሓት ትካላት ከምኡ ኣለዉ። ነዚኦም ተወኪስካ ናይታ ክትኣትዋ ዝደለኻ ትካል ኦርጋኒዛሽን ኑመር ሂብካ ኩሉ ዝሓለፈ ታሪኽ፣ ፋይናንሻል ታሪኽ ናቱ ሂቦምኻ እንታይ ረብሓ ኣለዎ፣ እንታይ ክሳራ ኣለዎ፣ እንታይ እዩ እቲ ንዓኻ ኣሉታውን ኣወንታውን ፈሊጥካ ናይ ምእታው ልምዲ ከነማዕብል እግረ መንገድና ንምሕፀን። ምኽንያቱ ብዙሓት ኣትዮም ናይ ዝሓለፉ ሰባት ዕዳ ተሸኪሞም ዝተርፉን ብኡ ምኽንያት ከዓ ከነማኽሮም ዝመፁ ዝሓቱናን ስለ ዘለዉ ናብ ከምዚ ዓይነት ነገር ክትኣቱ ከለኻ ኣብዚ ዘለናዮ ሃገር ሓበሬታ ክፉት ስለ ዝኾነ፣ ንኩሉ ሰብ ክፉት ስለ ዝኾነ ሬቪሰር ከድካ እታ ኦርጋኒዛሽን ኑመር ጥራሕ ተሂብካዮ ኩሉ ከውፃልካ ስለ ዝኽእል ናብ ከምዚ ከይከድካ ናብ ዝኾነ ምእታው ቁኑዕ ከም ደይኮነ። ካልኣይ ነቲ ክትፅሕፎ ትደሊ ከተዳልዎ ዝተደሊ ብነፃ ኣገልግሎት ዝህቡኻ ፎሬታጋር ሴንትሩም፣ ኣልሚ ዝበሃሉ እዚኦም ዌብሳይታት ክንፅሕፈልኩም ኢና ኣለዉ። ከምኡ እውን ሕጂ ፕሮጀክትታት ዝተጀመረ ኣሎ። ደቂ ኣንስትዮ ኣብ ከምኡ ክኣትዋ ሙያ ዘለወን ኣብ ኢደን ናብ ገንዘብ መእተዊ ሚንስ ክቕይራሉ ዝኽእላ ኩነታት ንምፍጣር ተባሂሉ ቲልቬክስ ቨርከት ፕሮጀክትታት ፋንድ ዝገበሮ፣ ኤውሮጳዊ ሕብረት ፋንድ ዝገበሮ ኣሎ። ብዝተፈላለየ መንገዲ ክረኽባ ይደሊ፣ ከምኡ ክኣቱ ዝደሊ፣ ከምኡ ክፈልጥ ዝደሊ ስልጠና ክንህብ ኢና ኢሎም ፀዊዖም ሲ ሰባት ኣብ ምርካብ እውን ዝሽገሩሉ ኩነታት ኣሎ። ነዚ ብግምት ኣእቲኻ እንታይ ክግበር? ናብዚታት እቶም ከምኡ ሓሳብ ዘለኩም ናብዚ ኸድኩም እንታይ ማለት እዩ? እንታይ ዓይነት ሓገዛት የድልየኩም? ምኽንያቱ ኣብ ሽወደን ትካል ጌርካ ከተካይድ ማለት ኩሉ ባዕልኻ ጌርካዮ ክትከይድ ቀሊል ኣይኮነን። ከምዚ ናይ ዓድና ግጥሚ ባዕልኻ፣ ዜማ ባዕልኻ፣ ክራር ባዕልኻ ገለ ኣብ ትካል ኣይክሰርሕን እዩ። ኣብዚ ንነብሮ ዘለና ሃገር ናቱ መዐቀኒታት ዘለዎ፣ ኣፍልጦ ናይ ሕሳባት ምዕፃው፣ ኣፍልጦ ናይ ብዙሕ ምምሕዳር ናይቲ ትካላት ከምቲ ናይ ዓድና ክፍት ኣቢልካ ክኸይድ ስለ ዘይክእል ሓደ ነዚ ዝኸውን ሓገዛት ስለ ዘሎ ክንጥቀመሉ ብቋንቋ ኸ ኣሎ። ብቋንቋ ትግርኛስ ከምኡ ድምህሩኻ፣ ከምኡ ዝሕብሩኻ፣ ከምኡ ዝሕግዙኻ ኸ ተዳልዮም ስለ ዘለዉ ነዚታት ተገዲስኩም ክትረኽብዎ ምእንቲ ሊንክ ክንሰደልኩም ኢና። ሓደ። ካልኣይ ከዓኒ እዚ ዘለናዮ ክብድ ዝበለ እዋን እዩ። ኣብዚ ክብድ ዘብሎ ኸዓ እዚ ናይ ኮሮና ኩነታት እዩ። ስለዚ ጋንታታት፣ ማሕበራት ኣብ ሽወደን እንታይ ይገብራ ኣለዋ? ነቲ ብከባቢኦም ዘሎ ትካላት ነዚ ሕማቕ እዋን ክሓልፍዎ ምእንቲ ዝያዳ እቶት ንክህልዎም ምእንቲ ንጥፈታት የዳልውሎም፣ ናብኦም ከይዶም ሕሽሽሎም፣ ንዕኦም እቶት ዘምፅእ ነገር ክገብሩሎም ይፍትኑ። ንሕና ኸሞ ኣብዚ ዘለዉ ትካል ዝገበሩ ኣሕዋትና ፅዒሮም ኣኪቦም ክኾነና ኢሎም ኣብ ኢንቨስትመንት ዘእተውዎ ንብረቶም ከምቲ ዝድለ እቲ እዋን ስለ ዘይሓገዞም ድሕር ዳ ፅቡቕ ዘይከይዱ ፈቐድኡ ከይድና ካብ ንሕሽሽ ንሕና ነዛ ሕማቕ እዋኖም ንዕኦም ከሕልፉላ ዝኽእሉ ኩነታት ናይ ምትሕልላይን ናይ ምድግጋፍን መንፈስ ክመፅእ እግረ መንገድና ንላቦ። እዚ ክውረስ ዘለዎ ፅቡቕ ነገር ስለ ዝኾነ ንፈልጦም ትካል ዝገበሩ ኣሕዋትና እንተለዉ ንዓና ናይ ሓደ መዓልቲ ለውጢ ይህበናን እዩ። ንዕኦም ግን ናይ 50፣ ከምዚ ዝበሃል ኩሉ ሻዕ ማለት እዩ፣ 50 ለሚን ን50 ሰብ መድሃኒት እዩ፣ ንሓደ ሰብ ግን ሸኽሚ እዩ። ሰሪሖም ፅዒሮም ዘእተውዎ ገንዘብ ብሰንኪ ነዛ ሕማቕ እዋን ተደጋጊፍና ከም ዝሓልፍዋ ክንዲ ንገብር እቲ ዝፈተንዎ ከይተዓወቱ ተተሪፎም ክሳራ ናይ ሓደ ሓውና ሓፍትና ክሳራ ናትና ምዃኑ ኣሚንና ኣብዚ እውን ነቲ ዘሎ ከቢድ እዋን ተደጋጊፍና ክንሓልፎ እግረ መንገድና ፃውዒት ንገብር። ነዚ ዝምልከት እውን ስፍሕ ዝበለ መደባት ምስ ኣብዚ ሃገር ዘለዉ ናይ ሕሳብ ክኢላታት ኣሕዋትና ምስ ግብሪ ዝተኣሳሰር እውን ሕጂ ብቀረባ ግዜ ናይ ግብሪ ነገራት ስለ ዝህልወና፣ ዓዲምና ከነዘራርብ ኢና። ብኡ ቢልና ከዓኒ እቲ ናይ ንግዲ ሕብረተሰብ ናትና ኣብዚ ዘሎ ክዓብየሉ ዝኽእል ናይ ሓባር ፕላትፎርም ናይ ምፍጣር መደባት እውን ስለ ዘሎ እዚ ከም መጀመሪ መበገሲ ሓሳብ ኮይኑ ብዙሓት ኣሕዋት ብድሌት ጥራሕ ተዳፋፊኦም ኣትዮሞ ነቲ ድሒሩ ዝመፅእ ነገር ክኽእልዎ ዘይከኣሉ ግቡእ ሙያዊ ምኽሪ ረኺቦም ነቲ ዘለውዎ ኩነታት ክሓልፍዎ ዝኽእልሉ ኩነታት ከም ዘሎ ከነተንብህ ንፈቱ። ነዚ ሰሙን እዚ ዘቕረብናዮ ክልተ ርእስትታት እዚ ይመስል ነይሩ። ዓጊብኩም ክትኮኑ ተስፋ ንገብር። ተመሊስና ነተን ካብ ህዝቢ ቀሪበን ዘለዋ ሕቶታት ኣሪና ቆፂርና ከነቕርበልኩም ኢና። ስጋዕ ሽዑ በዚ መሰጋገሪ ክገድፈኩም። ሰላም ክቡራት ተኸታተልቲ፣ ከመይ ጸኒሕኩም? ሕጂ ናብቲ ካልኣይ ምዕራፍ ናይ ሕቶን መልስን ክንኣቱ ኢና። ኣብዚ ዝሓለፈ ሰሙናት ኣዝዩ ብዙሕ ዝበለ ሕቶታት እዩ መጺእና ካብ ተሳተፍቲ። እቲ ጥምር ኣቢልና ብልክዕ ነቲ ሕቶ ዘይኮነ፣ እቲ ሕቶ ኣበየናይ ዙርያ ክምለስ ይኽእል ርኢና፣ ብፓኬት ደረጃ እቲና ክንምልሶ ኢና እሞ፣ እሳ ብልክዕ ኣይተመለሰትለይን ካብ ምባል ነቲ ነጥቢ ምርድኡ ሓደ፣ ካልኣይ ከዓኒ ነተን ኣገደስቲ ዝበልናየን ከዓ ክንምልሰለን ክንፍትን ኢና። 115 ርእይቶታትን ሕቶታትን ስለ ዝመፀ ንኩሉ ክትምልስ ስለ ዘይክእል፣ ጾሚቕና ኣብ ኣኪብና ጌርናየን ዘለና ንዐን ክንምልስ ኢና። እታ ቀዳመይቲ ሕቶ ብተደጋጋሚ ዝተሓተተት ናይ ብመርዓ ዝመፁ ኣሕዋት ዝምልከት እዩ። ብመርዓ ዝመፁ ኣሕዋት ክመፁ ከለዉ ናብዚ ዓዲ ግድን ናይ ዓድኹም ፓስፖርት ክህልወኩም ኣለዎ፣ ኣይደንቲቲኹም ከተረጋግፁ ኣለኩም ስለ ዝበሃሉ ፓስፖርት ውፅኦም እዮም ዝመፁ። ፓስፖርት ውፂኻ እንተመፂኻ ናብዚ ዓዲ ናይ ዓድኻ ፓስፖርት ከለካ ካልእ ፓስፖርት ክወሃበካ ኣይክእልን እዩ። መንበሪ ፍቓድ እዩ ዝወሃበካ። በቲ ዝመጻኻሉ ሓዳር 3 ዓመት ኣብ ሓዳርካ ተጸኒሕካ እሞ እቲ በዓል ሓዳርካ ከዓ ዜግነት ኣለዎ እንተኾይኑ ኣብ 3 ዓመትካ ዜግነት ከተመልክት ትኽእል። ዜግነት ከተመልክት ከለኻ ዝወደቐ ፓስፖርት ጌርካ ከተመልክት ትኽእል ኢኻ። ግድን ሐድሶ ኣይበሃልን እዩ። ንዜግነት ብዝወደቐ ፓስፖርት ከተመልክት ስለ ትኽእል ንምንታይ ዘይሐደስክዎ ኣይትበል እንድሕር ደኣ ክትሐድሶ ዘይደሊኻ። እንድሕር ደኣ ክትገይሽ ደሊኻ ብመገሻ ዝመጻኻ ሰብ ክትገይሽ ብፓስፖርትኻ ጸገም የብልካን። ኣበይ ደኣ እዩ ጸገም ዝመጽእ ዘሎ? ኣብቲ ካልኣይ ክፋል ናይቲ ሕቶ ብብዝሒ ድሓትኑ ዘለዉ እዩ። ሓደ ሰብ ኣብዚ ብዕቑባ መጽእ እሞ ዕቑባ ሓቲቱ እቲ ቀዳማይ ደረጃ ናይ ስደተኛ ደረጃ ይወስድ። ፍሊክቲንግ ስታቱስ ዝበሃል ማለት እዩ። ፍሊክቲንግ ስታቱስ ፎርክላሪንግ ይብልዎ። እዚ ምስ ወሰድካ እቲ ቀይሕ ፓስፖርት ሬሰ ዶኩመንት ዝበሃል ተተዋሂብካ እሱ ዝሓዘ ሰብ ናይ ሃገሩ ፓስፖርት ገይሩ ክሕዝ ከማን ኣይግባእን እዩ። እሱ ስለ ዘይብሉ እዩ እቲ ዝወሃቦ። እንድሕር ዳ ንዜግነት መረጋገፂ ጥራሕ ኢልካ ኣውፂኻዮ እሞ ኣብ መዓላ ተደይ ውዒልካዮ ተደይ ጌሽካሉ ነዚኣ ጥራሕ ኢለ የውፅአያ እንተልካ ዝፀገም የብሉን። ገለ ሰባት ግን ክሐድስዎ እቲ ሬሰ ዶኩመንት የእትውዎ ምስ ደንጎይዎም ናይ ኤርትራ ፓስፖርት ብኢዶም ስለ ዝፀንሐ ብኡ ገሹ። ብኡ እንተጌሾም ኣብ መዓላ ስለ ዘውዓልዎ ብፍቓዶም ፓስፖርት ውፅኦም ንዜግነት ጥራሕ ዘይኮነ ንኽገሽሉ እውን ስለ ዘውዓልዎ እቲ ናቶም ፍሊክቲንግ ስታቱስ ፎርክላሪ ክሰሓብ እዩ ዝብል ደብዳቤ ይመጾም ማለት እዩ። እዚ እቲ ደብዳቤ ምስ መጸካ ወይ ኢንተርቪው ትፅዋዕ ናብ ክፍሊ ኣሳይለም፣ ወይ ከዓኒ ደብዳቤ ሰዲዶም መልሰልና ነዚ ሕቶታት ዝብል ደብዳቤ ይመጸካ። ድሕር ደኣ ጌሽካሉ ትደለካ ናይ ምዕዋት ተኽእሎ ውሑድ እዩ፣ ምኽንያቱ መዓላ ውዒልካ ኢኻ። እንተዘይ ጌሽካሉ ግን ክትካትዓሉ ትኽእል ነገር ኣሎ። ምኽንያቱ እቲ ዜግነት ንኽትሓትት መንነትካ ምርግጋጽ ብፓስፖርት ጥራሕ ስለ ዝኾነ ናይ ኤርትራ ታሴራ ቅቡል ኣይኮነን ኢሎም ሚግራሾንስቨርከት ኣብኡ ጠቂዖም ስለ ዘለዉ ኣብቲ ናቶም መርበብ ሓበሬታ እዚ ነቲ ናትኩም ጠለብ ከማልእ ዜግነት ንኽወስድ ዝገበርክዎ ደኣ እምበር ኪንኡ ዝኸደ ኣብ መዓላ የውዓልክዎን ኢልካ ተኻቲዕካ ጽሒፍካ እቲ ናይ ዜግነት ፍቓድካ ክትወስድ ትኽእል ኢኻ። እንድሕር ደኣ ግን ጌሽካሉ፣ እዚኣ ኣስምሩላ፣ እንድሕር ደኣ ግን ጌሽካሉ ኣብ መዓላ ተውዒልካዮ እስኻ ናይ ሃገርካ ፓስፖርት ውፂኻ ኣብ ኣገልግሎት ከተውዕሎ ካብ ከኣልካ እቲ ቀይሕ ፓስፖርት ኣይግባኣካን እዩ። እቲ ፍሊክቲንግ ስታቱስ ፎርክላሪ ኣይግባኣካን እዩ። ብኡ መሰረት ከዓ ሃንድቡክ ናይ UNHCR ሜንሽን ተገይሩ እስሓብ ማለት እዩ እቲ ናትካ ናይ ፖለቲካ ዕቑባ። ስለዚ ሰባት ንምንታይ ፓስፖርት ውፂካ ኣይኮነን ትሽግር። ፓስፖርት ዘውፃኻዮ ንዜግነት ጥራሕ ኢልካ እንተኾንካ ኣብ መዓላ ይተውዕሎ፣ ንዜግነት ጥራሕ ኢኻ ተረክቦ። ትነግር ከዓ ከመይ ጌርካ ኣውፂኻዮ ገለ ዝብል ሕቶታት ኣሎ። ብኸመይ ኣውፂኻዮ፣ ጌሽካሉ ዶ ትፈልጥ፣ ክትገይሽ ዲኻ ዝብል ሕቶታት ዝሰዱልካ። እሱ ብሕጋዊ መንገዲ ድዩ ወፂኡ ኣይኮነን ንምፍላጥ እዩ። ብሕጋዊ መንገዲ ተወፂኡ ጸገም የብሉን ማለት እዩ። ስለዚ እተን ኣብዚኣ ተደጋጊመን ዝሕተታ ዘለዋ ጌሸሉ ነይረ ዝብል ፍሊክቲንግ ስታቱስ ፎርክላሪንግ ናትካ ክሰሓብ እዩ። ኦተርካላ ክንገብሮ ኢና ማለት ምስሓብ ማለት እዩ። እዘን እንድሕር ዳ ደይ ጌሽካሉ እሞ ጽሒፍካ መልሲ ምስ ሃብካዮም እቲ ኦተርካላ ክንገብሮ ዝሓሰብና ገዲፍና ኣለና ዝብል ደብዳቤ ከዓ ሰዱሎም እሞ ሽዑ ከማ እንዳበኸዩ ይድውሉልካ ሰባት። ገዲፍና ኣለና እቲ ምስሓብ ዝብል ደብዳቤ ተብኪካስ እንታይ ዳ እሞ ክሐጉሰካ? ከይስሕብዎ ኢልካ ይግባኝ ኢልካ። ስለዚ እቲ ዝመጽእ ነገር ተደይ ፈሊጥናዮ ብግቡእ ስጋዕ ንፈልጦ ናብ ምብካይን ናብ ምሕራቕን ናብ ገለን ተደይ ተበጽሐ ጽቡቕ እዩ። ብብዝሒ ዘጋጥም ነገር እዩ። እቲ ዝበልዎ ይግባኝ ተዓዊቱ መጺዎም ከሎ ሰባት በየን እዮም ደንብብዎ ብኸመይ እዮም ዝርድዎ ይፈልጥን ይበኽዩ ይሓዝኑ ገለ ይድውሉልካ እሞ ምስ ረኣኻዮ እቲ ወረቐት ግን ካልእ። ስለዚ ድሕሪ ሕጂ ዝበሉኻ ደይኮነ ድስማዕ እቲ ወረቐት ዝበሎ ኣንቢብካ ምርዳእን ንዕኡ ከዓ ብግቡእ ክትርድኦ ምኽኣልን ኣገዳሲ ምዃኑ እግረ መንገደይ ክሕብር ይፈቱ። ካልእ ፖዘቲቭ ሕቶ ዝረኣኽዎ ሓደ እንታይ እዩ? ዲግሪ እንተለኒ ካብ ዓዲ ዘምጻኽዎ ኣብዚ ማስተር ክቕጽል ተደልየስ እንታይ ይገብር እዩ? ቀሊል እዩ እዚ። ዝኾነ ይኹን ሰብ ናይ ዓዲ ወላ ናይ ሃይ ስኩል ሰርቲፊኬቱ ዘምፀ ሰብ ኣብዚ ዓዲ UHR.se ኢልኩም ተኣቲኹም፣ UHR ንብሎ፣ እሳቶም ኢቫሉዌት ዝገብሩ እዮም፣ ዝግምግሙ እዮም። ናይ ዓድኻ ትምህርቲ ሰርቲፊኬት ትሰደሎም እሞ ገምጊሞም እዚ ዘምጻኻዮ ዲግሪ ምስ ናይ ዓድና ዲግሪ ማዕረ እዩ፣ ኢኩቫለንት እዩ፣ ኣፍልጦ ሂብናካ ኣለና ምስ በሉኻ ብኡ ንማስተር ዲግሪ ከተመልክት ትኽእል ማለት እዩ። ሽዑ እታ ቀዳመይቲ ትገብራ ምስ ሃንድሌጋርኻ ኣርቤትስፎርሜድሊንግ ድዩ፣ ምስ ዝኾነ ሓገዛት ትረኽበሉ። ሕጂ ኸዓ እዚ ናይ ስራሕ ዝሕግዙ ገለ ትምህርቲ ዝበሃል እዚ መባእታዊ ነገር ዝሕግዙኻ እዩ። ናብኡ ትኸይድ እሞ እዚኣ ክሰዳ ደልየ ናብኡ ትብል፣ ፋይል ትኸፍት። እሳ 4 ወርሒ ስጋዕ 6 ወርሒ ክትወስድ ትኽእል እያ። ተገምጊማ ምስ ተዋሃበትካ ሽዑ ማስተር ከተመልክት ትኽእል ኢኻ። ጸገም የብሉን ማለት እዩ። መብዛሕትኡ ማስተር ትምህርቲ ብዚ ዓዲ ብእንግሊሽ ቋንቋ ዝወሃብ ስለ ዝኾነ በጀካ እቲ ፕሮፌሽናል ዓውድታት እቲ መብዛሕትኡ ብእንግሊሽ ስለ ዝወሃብ ኢንተርናሽናል ተምሃሮ እውን ስለ ዘለውዎ ናብኡ ማስተር ኣፕላይ ንክትገብር ቀሊል እዩ። ማስተር ኣፕላይ ጌርካ ግን ብእንግሊሽ እንዳተምሃርካ ማዕረ ማዕረ እዩ ሽወደን ከዓ ምጉያይ። ምኽንያቱ ነባራይ ካብዚ ዜጋኻ ክትከውን ኣብ ስራሕ ዓለም ክትኣቱ ከለኻ ከዓ ሽወደን ስለ ዘድሊ ብኡ ዝሓለፍናዮ መስርሕ እዩ። በዚ ቀትሪ ብሽወደን ኣብ ዩኒቨርሲቲ ኣቲኻ እንዳተምሃርካ ምሸታዊ ከዓ ማዕረ ማዕረ እዩ ናይ ቋንቋ ሽወደን ትኸይድ። ምኽንያቱ እቲ ትምሃሮ ዘለኻ ብእንግሊሽ እዩ፣ ኩሉ እቲ ኢንቫይሮንመንት ናይ እንግሊሽ እዩ። ቋንቋ ሽወደን ከዓ እኹል ተደይ ኮይኑ ከዓ ኣብ ስራሕ ዓለም ክትኣቱ ጽባሕ ንግሆ እውን ኣብ ኢንተርቪዋት ገለ ከይትሽገር ማዕረ ማዕረ እዩ ምኻድ እዩ። ንትምህርቲ ዝምልከት ግን እታ ቀዳመይቲ ዝመኽረኩም እንታይ እያ? ዘምጻኹሞ ደረጃ ትምህርቲ ፈሊጥኩም ሽዑ እንታይ ኢኹም ክትገብሩ ደሊኹም ምኽሪ ዝህቡ ብኮሚን ኣለዉ። ሲቭ ዝበሃሉ፣ ስቱዲ yrkesvägledare ዝበሃሉ ብኮሚን፣ ኩሉ ኮሚን ኣለዎ ከምኡ ናቱ። ሕጂ በዚ ዘሎ ኩነታት ብቪድዮ ብቴሌፎን ክኾኑ ይኽእሉ እዮም ደማኽሩኻ። ቅድሚ ሕጂ ድሮፕ ኢን ሰዓታት እውን ኣሎ፣ ስቕ ኢልካ ትኸደሉ። ካብኦም ምኽሪ ርኸቡ። ኣበየናይ ዩኒቨርሲቲ እንታይ ዓይነት ትምህርቲ ብኸመይ እንታይ ተማሊእካ ትኣቱ ዝነግሩኻ እዮም። ማእለያ ዘይብሉ መሳለጥያ ተዋዲዱልካ ከሎ ኣብቲ ሃገር ንዕኡ ከይገበርካ ብሰባት እንዳሓተትካ ጌጋ ናይ ካልኦት እንዳደገምካ ክኽየድ ልክዕ ኣይኮነን። ነቲ ዘሎ መሳለጥያ ምጥቃም። ካልኣይ፣ ደላይ ስራሕ ኮንካ ተመዝጊብካ ተለኻ፣ ደላይ ስራሕ ወይ ደላይ ትምህርቲ ኣርቤትስፎርሜድሊንግ ሓገዝቲ ፈቕዱልካ እዮም። ስቶድ ኦክ ማችኒንግ ዝበሃል ማለት እዩ። ብዙሕ ግዜ ተዛሪብናሉ ኢና። ናብኡ ምስ ሰደዱኻ ኸዓ ኣብኡ ኸዓ ግድን ሲቭ ዝበሃሉ ክረኽቡኻ ኣለዎም። እዞም ስቱዲ yrkesvägledare ናይ ትምህርትን ናይ ሙያን ኣማኸርቲ ማለት እዮም። እዚኦም ብትምህርቲ ብዩኒቨርሲቲ ዝተመረቑ እዮም። ኣብዚ ዓዲ ዘሎ ዕድላት ኩሉ ዝፈልጡ እዮም። ነዚኦም ከዓ ብኡ ክትረኽቦም ትኽእል። ኣየለን ከዓ እተን ዩኒቨርሲቲታት ከዓ ኩለን ከምኡ ኣለወን፣ ስቱዲ yrkesvägledare ከዓ ኣለወን። ናብኣቶም ከዓ ከይድካ ከዓ ክትዘራረብ ትኽእል። እዚ ኩሉ ዕድላት ከለካ ንሓደ በቲ መስመር እቲ ዘይሓለፈ ተመክሮ ዘለዎ ሓቲትካ እንታ ኩሉ ሻዕ ንብላ ማለት እዩ። ብስነ ፍልጠት ክትረኽቦ ትኽእል ዩኒቨርሲቲ ኣትዮም ተምሃሩ ኣማኸርቲ ከለውስ ብስነ ይመስለኒ ዝመኽለካ ሰብ ትኸዶ? ብስነ ይመስለኒ ዳ ሒዝካ ጠፍእ። ናብቲ ብሙያ ተማሂርዎ ዩኒቨርሲቲ ኮፍ ኢሉ ድውዕል ደሎ ደማኽር ናይ ከምኡ ናብኡ ከይድካ ኣነስ ከምዚ ብነፃ ኸ እዩ። ኣብ ኮሚንካ ብነፃ እዩ፣ ኣብ ዩኒቨርሲቲኻ ብነፃ እዩ፣ ወላ ኣብቲ ናይ ስቶድ ኦክ ማችኒንግ ከይድካ ትረኽቦ ምኽሪ ብነፃ እዩ። ስለዚ እቲ ክግበር ዘለዎ ነገራት ብኸምዚ በቲ እቲ ዓዲ ኣዋዲዱልካ ዘሎ መስርሕ ጌርካ ምሕላፉ እቲ ውሕስነት ዘለዎ ነገር ይኸውን ማለት እዩ። ካልእ ሕቶ ናይ ሓደ ሓውና ብሱ ጥራሕ ኣይኮነን ብብዝሒ ዘጋጥም፣ ብፍላይ እዚ ዓብዪ ሽግር ክኾነና እዩ መስቲ ናትና ሕብረተሰብ ኣብ ግምት ኣእቲኻ ኣብ ኔት ብዙሕ ምትላላት እዮም ዝካየዱ። ብኢንተርነት ብዙሕ ምትላላት እዮም ዝካየዱ። ብሉፈረታግ ዝበሃሉ ኣለዉ። ደይ ኣለዉ ግን ንብረት ዘርኢኻ፣ ንብረት ዘርኢኻ፣ ዋጋ ርኢኻ፣ ካርድኻ ትቦም፣ ኩሉ ትእዝዝ፣ ንብረት ኣይመፀካ፣ ገንዘብካ ይምለሰካ፣ ይጠፍኡ። እዚኦም ሓንሳብ ምስ ወሰዱልካ እታ ገንዘብ ብኣ ገይሮም ዝጠፍኡ እዮም። እቶም ሓደ ግሩፕ ከ ኣለዉ፣ ትካል ዘለዎም ብወግዓዊ ገለ መስደ ጭሕሚ፣ ናይ ካልሲ፣ ናይ ገለ ዝተፈለየ ነገር ፅቡቕ ኳሊቲ ሓንቲ ሰዱልካ ብነፃ መርኣዪ፣ ብነፃ ውሰዳ ኸማ ንብሉኻ። ኣብታ ታሕቲ ግን ብደቃቕ እንታይ ይፅሕፉ? ብነፃ እንተወሲድካያ ግን ብድሕሪኡ ንዓመት ንወርሒ መ199 እንዳኸፈልካ ክንሰደልካ ኢና ብሉኻ። ኣብ ወርሒስ ሓንቲ መስደድ ጭሕሚ ድዮም ክሰዱልካ፣ ክልተ ድዮም ክሰዱልካ፣ 199 ትኸፍል ውዕል የእትውኻ ከይፈለጥካ። ንስኻ ኸ ብነፃ ተደሊኻያ እዚኣ ዝብል ብዓቢ ስለ ዝፀሓፍዎ ብነፃ ስደዱለይ ትብሎም። ከምዚ ሕጂ ሓደ ሓውና ኣብዚ ድብሎ ዘሎ ብ19 ክሮና ድገዛኣ ንብረት ከፊለያ ወዲኤስ ኢሉ መስደዲ እዮም 19 ከፊሎሞ ዝኾኑ፣ ነታ ንብረት ብነፃ እዮም ኢሎሞ ድኾኑ። ዳሕራይ ግን ሕጂ 1946 ክፈል ኢሎምኒ። ተኣኪቡ ማለት እዩ። ንኮሚን ከይደ ከዓ ኣማኺረዮም፣ ፅሒፍናሎም፣ ድምልስ የለን። እንታይ ኢሎም ክምልሱ? ናብ ኢንካሶ እዮም ዝሰዱኻ። ስለዚ እተኣትዎ ውዕላት ምትላል ብዙሕ ስለ ዘለዎ፣ ኣብ ዲጂታል ዓለም ኣፍልጦ ዘይምህላው፣ ይትረፍ ዶ ብደቂቕ ፅሒፎሞ፣ ብፍሩይ ፅሒፎሞ እውን ቋንቋ ካብ ዘይምፍላጥ፣ ተኣትዎ ውዕላት ካብ ዘይምፍላጥ ዘጋጥሙ ዘለዉ ጌጋታት ብዙሓት እዮም። ገለገለ ኣሕዋት ክትኣምኖ ዘይትኽእል ነገር እዩ ኣዚዝካ ተባሂሉ ስቕ ኢሉ ወርሒ ወርሒ ድመፆም፣ ግን ከዓ ደይደልይዎ ነገራት ማለት እዩ። ሓንሳብ እንድሕር ደኣ ፈሪምካዮ ከዓ ናብ ከምኡ ዕዳ ስለ ዘእትወካ ሽግር እዩ ማለት እዩ። ስለዚ እቲ ኣብ ከምዚታት ዓይነት ንኣትዎ ውዕላት፣ ንከምዚ ዓይነት ዘጋጥሙና ነገራት ምጥንቃቕ ከድልየና እዩ። ብፍላይ ኣብ ብኢንተርነት ንእዝዞ ነገር ኣዚና ኣፍልጦና እኹል ተደይ ኮይኑ፣ እንድሕር ዳ ርግፀኛታት ዘይኮይንና፣ ርኢና ኢልና ስቕ ኢልና ኣዚዝና ክንደይ ሰብ እዩ ተበሊዑ ይተርፍ፣ እዚ ንዓና ጥራሕ ኣይኮነን። ኣቲኹም ኣብቲ ዌብሳይታት ተሪኢኹሞ ሶሻል ሜድያ ማልያ ዘይብሉ ናይ ሓሶት ትካላት ኣብ ፌስቡክ ዝመፅእ ሬክላማት ብኡ ቢሎም ገንዘብካ በሊዖም ዝጠፍኡ እዮም ዘለዉ። ምስ ኣተኻ ኣብቲ ኮመንት ስትሪኦ ኣዝዩ ብዙሕ ሰብ ከምኡ ከም ተታለለ፣ ፖሊስ ከዓ ቀጻሊ ዘሎ ምትላላት ነዚ ዝምልከት ከዓ የውፅኦም፣ ኣብኡ ይሕብሩ እዮም እንታይ ዓይነት ምትላላት ይግበር ኣሎ። ንኣብነት ናብዚ ሰሙን እዚ ዝወፀ ናይ ፖሊስ ጸብጻብ እንታይ መፂ ኣሎ? ለንቅነ ሓድሽ ምጭብርባር ናይ ፖስጣ መፂካ ኣሎ እሞኒ ናይ ፖስታ ክፈል ዝብል ብፖስት ኖርድ ዝብል መታለሊ ይመፀካ። እስኻ ንዕአን ክኸፍል ኢልካ መሰእተኻ እቲ ናትካ ዲቴይልስ ወሲዶም ብኡ ቢሎም፣ እቲ ገንዘብ ይሰርቁኻ ማለት እዩ። ሕጂ ፖሊስ ዝሰሙን እዚ ንዕኡ ዝምልከት ምጭብርባር ተጠንቀቑ ኢሎም ኣውፂኦም ነይሮም እዮም። ስለዚ ኣብ ዝግበር ዘሎ ምጭብርባራት ኣብ ፖሊስ ቀጻሊ ኣሎ። ብድረገሪ ዝብል ቀጻሊ ኣቲኻ እንታይ ኣሎ እንዳረኣና ክነምፅእ ክንፍትን ኢና። ባዕልኹም እውን ምእታው ከድሊ እዩ። ኣብ ንገዝኦ ኣብ ንገብሮ ገንዘባዊ ነገራት ዝያዳ ምጥንቃቕ ከድልየና እዩ። ኣብ መጨረሻ፣ ክንደይ ዓይነት መንበሪ ፍቓድ ኣሎ ዝብል ሕቶ፣ ካብ ገለ ብዙሓት ኣሕዋት ዝመፀና እዩ። ካብ ገለገለ እሱ ከከምቲ ዓይነት ዝመፀኻሉ እዩ ፍቓድ። ብዕቑባ ሓቲትካ ትወስዶ ፍቓድ ኣሎ። እቲ ቀዳማይ ደረጃ ፍሊክቲንግ ስታቱስ ዝበሃል እዩ። እሱ እቲ ቀዳማይ ናይ ዕቑባ፣ ፖለቲከኛ ዕቑባ ዝበሃል ብልምዲ እሱ ማለት እዩ። እዚ ኣብዚ ሰዓት እዚ ናይ 3 ዓመት እዩ። ግዝያዊ ፍቓድ መንበሪ ጥራሕ እዩ ዘሎ ኣብ ሽወደን ብዕቑባ ሓቲትካ እንትወስዶ ሕጂ ዘለኻ። ፍሉይ ኣጋጣሚታት ፐርማነንት ዝወስዱ ኣለዉ፣ ፋሚላዊ ምትእስሳር ገለ ዘለዎም ዝብሉ ቁሩብ ሕድገታት ዘለዎ ኣሎ። ግን እቲ ዘሎ ንቡር ሕጂ ግዝያዊ መንበሪ ፍቓድ እዩ። ናይ 3 ዓመት ዝወስድ እቲ ቀዳማይ ደረጃ ፍቓድ ዝወሰደ እዩ። ናይ ዓመት ዝወስድካ እቲ ካልኣይ ፕሮቴክሽን ዝወስድ ማለት እዩ። እዚኦም ብዕቑባ መፂኻ ትወስዶም እዮም። ካልኦት ግን ፋሚሊ ኣንክኒትኒንግ ዝበሃል ኣሎ። ሕጂ፣ ፊደላት ኣለዉ ንዕኦም ዝገልፁ፣ AFK ገለ ዝብል ኣሎ። ኣቲኻ ንብምልኦም ኣብ ናይ ሚግራሾንስ ፈርከት እቲ ኮዳት ክትሪኦ ትኽእል ኢኻ፣ መን በየናይ ይወስድ። ግን ኣዝዩ ብዙሕ እዩ፣ ብዙሕ ሊስታ እዩ ዘሎ እቲ ካታጎሪ ትወስደሉ። ምስኡ ተኣሳሲሩ ዝመፅእ ሕጂ ናይ ሓደ ሓውና ሕቶ እንታይ እዩ? ኢታብሌሪንግ ኣይምልከተካን እዩ ተባሂለ፣ ምሳይ ዘለዉ ሓደሽቲ ዝመፁ ግን ይምልከቶም ኣሎ ዝብል ሕቶ ዘምፆ፣ እቲ ዘምፃካ ሰብ ኣብዚ ዓዲ ካብ 6 ዓመት ንላዕሊ ገይሩ እንተኮይኑ ነብሱ ክኢሉ ኣሎ ማለት እዩ። ስለዚ ንዓኻ ክኽእለካ ኣለዎ እቲ ሰብ። ኢታብሌሪንግ ኣይምልከተካን እዩ። ካብ 6 ዓመት ንታሕቲ ዝፀንሐ ሰብ እንተኮይኑ ከዓ ኢታብሌሪንግ ይምልከተካ። ካብኡ ናብኡ ከዓኒ እቲ ኮድ ኣሎ፣ ክላሲፊኬሽን ኮድ ንብሎ፣ ኣየናይ ኮድ እዩ እቲ ናትካ ከዓ ኣርቤትስፎርሜሊንግ እዩ ዝርኢ። ስለዚ ግብኣካ ድዩ ኣይግብኣካን በዚ ዝብሎ ዘለኹ መዐቀኒ ድዩ ካልእ ንምፍላጥ ከዓ ኣብ ኣርቤትስፎርሜሊንግ ናይ ትግርኛ መስመር ኣሎ፣ ናይ ዓረብ ኣሎ፣ ናይ ሶማል፣ ናይ ራሽያ፣ ናይ እንግሊሽ መስመር ኣሎ፣ በጀካ እቲ ናይ ሽወደን። ኣብ ናይ ትግርኛ መስመር ደው ኢልካ እውን ክሕተት ይከኣል ማለት እዩ። እንድሕር ዳ ሓድሽ ኮንካ ግብኣካ እዩ ናብኡ ክትድውል፣ ደው ኢልኩም ትሓቱ፣ ሓበሬታ ካብቲ ምንጪ ትረኽቡ። ኩሉ ሻዕ እዚ ሓሳብ እዚ ድሕሪ ምሃብና ሊስታ ኣብ ታሕቲ ንገብረልኩም፣ ዌብሳይት ንገብረልኩም፣ ኣብኡ ኣቲኻ ክንበብ ዝከኣል እንዳሃለወ ብትግርኛ እውን ኣብኡ ከሎ ከነንብብ ኣይንኽእል ኢና፣ በዚ ንገሩና ምባል ቁኑዕ ኣይኮነን። ኣቲኻ ንዕኡ ክትውከስዎን ንዕኡ ከተንብብዎን ብዙሕ መልስታት ኣብኡ ክትረኽቡን ካልእ ሰብ ንዝሓቶ ዕድላት እውን ክንምልስ ምእንቲ ክንክእል ብኸምኡ እንዳተሓጋገዝና እንተኸድና እቲ ንደልዮ ዘለና ናይ ንቕሓት ጋግ እንዳመላእናዮ ክንከይድ ኢና። ንሎሚ ዘዳለናዮ መደብ ኣብዚኣ ደው ነብል። ዝቕጽል ሰሙን ብሰላም ኣራኽበና። ሰላም ቅንያት። ክቡራት ተኸታተልትና፣ በዚ ዘቕረብናልኩም መደብ ዓጊብኩም ክትኮኑ ተስፋ ይገብር። ንዘለኩም ሕቶን ርእይቶን ተወከሱና እንዳበልኩ ንሎሚ ዘዳለናዮ ትሕዝቶ ነዚ ይመስል። ኣብ ቀጻሊ ብተመሳሳሊ መደብ ክሳብ ንራኸብ ሰላም ቅነ።